እቲ ፊልም ዝጅምር ኣብ ናይ መጻኢት ከተማ ሆካይዶ ጃፓን እዩ። AI ፕሮግራም ዝተገበሩ ሮቦታት ልዕሊ መጠን ማዕቢሎም መነባብሮ ደቂ ሰባት ዝቐለለ ምግባር ዓብዪ ግደ ዘለሉ ዘመን እዩ። ኣብኡ ድማ ኬን ንረኽቦ። ስራሕ ዘይብሉ ዝበዝሕ ግዜ ቪድዮ ጌም እናተጫወተ ዝውዕል ወዲ። ሓደ ንግሆ ኪም ከም ወትሩ ጌም እናተጫወተ እንከሎ ሰበይቱ ኢሚ መጽያ ተቋርጾ። ኣብ ካንሸሎኦም ካበይ ከም ዝመጸ ዘይትፈልጦ ሮባት ኮፍ ኢሉ ከም ዘሎን ተረቢሻ ስለ ዘላ ንኸውጾን ትነግሮ። ኪም ግን ክንድኡ ስለ ዘይተገደሰ ናብ ጨዋትኡ ተመሊሱ ጌሙ ይቕጽል። ኪሚ ተናዲዳ ስራሕ ብዘይምሓዙን ኣብ ገዛ ንዓኣ ብዘይምሕጋዙን ብጣዕሚ ክትጸርፎን ክተሕፍሮን ትጅምር። እቲ ትማሊ ዝኸድካዮ ናይ ስራሕ ዕድል ከመይ ኮይኑ ተወዲኡ ኢላ ትሓቶ። ኬን ግን ከይመለሰላ ካብቲ ገዛ ይወጽእ። ናብቲ ድሕሪ ገዛ ከይዱ ኣብታ እግሪ ኦም ኮፍ ኢሉ ዝነበረ ሮባት ይሪኦ። ኪም ቅርብ ኢሉ መን እዩ ሽምካ ኢሉ ክሓቶ እንከሎ እቲ ሮባት ደንጊጹ ናብ መሬት ይወድቕ። ምስ ተረጋግዐ ተሲኡ ሽሙ ታንግ ከም ዝኾነ ንኪን ይነግሮ። ካብኡ ሓሊፉ ግን መን ምዃኑን ካበይ ከም ዝመጸን ምንም ኣይዝክርን። ኪን እውን ሽሙ ምስ ነገሮ ታንግ እናደጋገመ ይዛረባ። ነቲ ሮባት ሒዝዎ ድማ ናብቲ ኣብ ቀረብኡ ነበረ እንዳ ጓሓፍ ታንግ ንኽጓሓፍ ይወስዶ። ንታንግ ፈታቲሑ ክሸጦ እናሓሰበ ዝነበረ ሰራሕተኛ ምልስ ኢሉ ይሪኦ ኣሎ፣ እቲ ሮባት ኣብኡ የለን። ምኽንያቱ ንኪን ይስዕቦ ኣሎ እዩ። ኣብቲ ከተማ እናኸደ ደድሕሪኡ ሽሙ እናጸውዐ ይስዕቦ። በቲ ወገን ኤሚ ኣብ ገዛ እንከላ ካብቲ ሆስፒታል ይድወለላ። ኪን ትማሊ ናይ ስራሕ ዕድሉ ንምርኣይ እንታይ ኮይኑ ከም ዘይመጸ ድማ ይሓትዋ። ኤሚ ኣብቲ ገዛ ተናዲዳ እንከላ ኪም ታንግ እናሰዓቦ ናብ ገዛ ይኣትዩ። ተናዲዳ ድማ ናብቲ ናይ ስራሕ ኢንተርቪው እንታይ ኮይኑ ከም ዘይከደ ንኪን ትሓቶ። ኪን ድማ ናብቲ ቆጸሮ ምኻድ ረሲዕዎ ከም ዝኾነ ነጊሩ ብዛዕባ ቅርሺ ክጭነቑ ከም ዘይብሎም ይነግራ። ምኽንያቱ ኪን ኣቦኡ ክመውት እንከሎ ብጣዕሚ ብዙሕ ቅርሺ እዩ ኣውሪስዎ ሞይቱ። እዚ ግን ንሚን ዝገደደ እዩ ኣናዲድዋ እምበር ምንም ኣይረጋግዓን። ካብቲ ጠረጴዛ ሰዓት ኣልዒላ ድማ ኣብ መሬት ደርብያ ትስሕራ። ኪን ብጣዕሚ ይሓዝን፣ ምኽንያቱ እታ ሰዓት ንሳ ናይ ኣቦኡ ውህብቶ እያ ነይራ። ኪን ክዓቢ ከም ዘለዎን ነገራት ረሲዑ ህይወት ክቕጽል ከም ዘለዎን ነጊራ ካብቲ ገዛ ተባርሮ። እግሩ እግሩ ዝስዕቦ ታንግ እውን ምስኡ ካብቲ ገዛ ይወጽእ። ድሕሪ ዝተወሰነ ግዜ ኪን ኣብ ናይ ኣውቶቡስ ጣብያ መኪና እናተጸበየ እንከሎ ካብ ታንግ ዝፈስስ ነገር ይርኢ። እንታይ ምዃኑ ንምፍታሽ ንታንግ ከፊቱ ክሪኦ እንከሎ ኣቶባት ሲስተም ዝብል ጽሑፍ ኣብ ውሽጡ ይርኢ። እዚ ሽም እዚ ናይቶም ኣብ ጃፓን ዝርከቡ ዝለዓሉ ናይ ሮባት ፋብሪካታት እዩ። ኣብ ዌብሳይቶም ኣትዩ እናፈተሸ እንከሎ ድማ እቲ ድርጅት ዝኣረጉ ሮቦታት ብሓደሽቲ ሮቦታት ቀይሩ ምሃብ ከም ዝጀመረ የስተውዕል። ንታንግ ብዝሐሸ ሮባት ንምቕያር ድማ ሒዝዎ ናብቲ ድርጅት ይኸይድ። እዚ ሓድሽ ሮባት እዚ ንኢሚ ሒዝላ እንድሕር ደኣ ከይዱ ተመሊሳ ናብ ገዛ ክተእትዮ ተስፋ ኣለዎ። እዚ ንምግባር ናብቲ ዋና ቢሮ ናይቲ ትካል ብኣየር ገይሮም ናብ ከተማ ፉኩዋካ ክኸዱ ነይርዎም። ኣብቲ ኣየር ተሳፊሮም እናኸዱ ኣብ ጎኑ ኮፍ ኢሉ ነበረ ቆልዓ ንኪንግ ከረሜላ እናደርበየ ይወቕዖ። እቲ ቆልዓ ብጣዕሚ ከናድዶ ዝጀመረ ኪንግ ሕማቕ ጸርፊ ይጻረፎ። ታንግ እውን እታ ጸርፊ ሰሚዕዋ እናደጋገመ ይዛረባ። ኣብቲ ኣየር ነበሩ ሰባት ድማ ብጣዕሚ ይግረሙ። እናሓቖነ ድማ ነቲ ሮባት ጸጥ ከብሎ ይሙክር። ታንግ ግን ንግዜኡ ዋላ ስቕ ይበል ደኣ እምበር ጸኒሑ ብረባሺ ምዃኑ ኣይገደፈን። ካብ ርእሱ ብዙሕ ትኪ ድማ የውጽእ። ድሕሪ ነዊሕን መድከምን ጉዕዞ ኣብ ዋና ቢሮ እቲ ድርጅት ይበጽሑ። ኪንግ ንታንግ ብሓድሽ ሮባት ክቕይሮ ከም ዝደሊ ምስ ነገራ፣ እታ መስተኣናገዲት ታንግ ናይ ቀደም ምዃኑን ካብ ድርጅትና ዝተወሰዱ ክፋላት ኣለውዎ እምበር እዚ ሮባት እዚ ናይ ድርጅትና ኣይኮነን፣ ክንቅይረልካ እውን ኣይንኽእልን ትብሎ። ኣብ ተመሳሳሊ ሰዓት ሽንጂ ዝተባህለ ሰራሕተኛ እቲ ፋብሪካ ንህጻናት እናርኣዮም ይጸንሕ። እቶም ሒዝዎም ነበሩ ቆልዑት ንታንግ ምስ ረኣይዎ ከቢቦም ብዙሕ ፎቶ ከልዕልዎ ይጅምሩ። ታንግ እውን ንኽትርገጽ ንእሽተይ ቀሪባ ዝነበረ ጽምብላሊዕ ኣድሒኑ ንኹላቶም የገርሞም። ኣብቲ ድርጅት ዋና ናይ ሮባት ዲዛይነር ዝኾነ ሽንጂ እዚ ብምርኣዩ ብጣዕሚ ይግደስ። ነቲ ሮባት ንኽፍትሾ ንኪንግ ፍቓድ ምስ ሓተቶ ሒዞምዎ ናብቲ ላብራቶሪ ይኸዱ። ታንግ ከፊቱ ምስ ረኣዮ ድማ ብጫ ፈሳሲ ዝመልአት ብርጭቆ ይረክብ። እታ ብርጭቆ ነቒዓ ስለ ዘላ እቲ ፈሳሲ እናተንጠባጠበ እዩ ተወዲኡ። እቲ ፈሳሲ ነቲ ሮባት ከም መንቀሳቐሲ ነዳዲ እዩ ዝጠቕሞ። ንኸይውድኦ ድማ ንግዜኡ ብማስትሽ ገይሩ ነታ ብርጭቆ ይልግባ። ንኪንግ ድማ እቲ ፈሳሲ እንድሕር ደኣ ተወዲኡ ታንግ ምስራሕ ከቋርጽ ኢሉ ይነግሮ። ኣብ ልዕሊኡ ታንግ ካብቶም ካልኦት ሮቦታት ብዝተፈለየ መንገዲ ልዕሊ መጠን በሊሕን ቀልጢፉ ዝመሃርን ምዃኑ ንኪንግ ይነግሮ። ልዕሊ ኩሉ ወሳኒ ዝኾነ ነገር ግን ታንግ ናብ ናይ ሰብ ዝቀራረብ ስምዒታት እኒሄዎ። ኣብ ካልኦት ሮባታት ምንም ዘይረአ ነገር ስለ ዝኾነ ፍሉይ እዩ እኔ፣ ብደንቢ ተንከባኸቦ ኢሉ ንኪን ይነግሮ። ኣብ ተመሳሳሊ ሰዓት ብናይ ታንጋ ኣዒንቲ ገይሩ ብሞኒተር ዝከታተሎም ሰብ ከም ዘሎ ንርኢ። ኣብ ከተማ ሼንጀን ኦሲኪ ትበሃል ናይ ሮባት በዓልቲ ሞያ መሳርሕተይ ኣላ። ንታንግ ከዕርዮ ዝኽእል ሰብ እንድሕር ደኣ ሃልዩ ንሳ ጥራሕ እያ። እንድሕር ደኣ ትግደሰሉ ኮይንካ ናብኡ ውሰዶ ይብሎ። ኪንግ እዚ ርሕቀት እዚ ንሮባት ኢሉ ክጓዓዝ ብዙሕ ፍቓደኛ ኣይነበረን። ንታንግ እተዕርዮ ሰብ ንሳ ጥራይ ምዃና ምስ ነገሮ ግን ንኽኸይድ ይውስን። ድሕሪ ዝተወሰነ ሰዓታት ክልተ መፍርሕቲ ሰባት ናብ ሺንጂ መጺኦም ብዛዕባ ታንግ ይሓትዎ። ሺንጂ ንድሕንነቱ ብጣዕሚ ሰጊኡ ስለ ዝነበረ ብዛዕባ ታንግ ኩሉ ዝረኸቦ ሓበሬታን ዝኸደሉ ቦታን ይነግሮም። በቲ ወገን ኪንግ ናብቲ ከተማ በጺሑ ንኦሲኪ ይረኽባ። ተሓጒሳ ድማ ንታንግ ሓቒፋ ነዊሕ ግዜ እየ ዝጽበየኩም ነይረ ኢላ ትዛረቦም። ኪንግ ምስ ኦሲኪ እናውግዐ እንከሎ ብሪሞት እትሰርሕ መኪና ኣብ ጥቕኡ እናተንቀሳቐሰት ታንግ ይሪኣ። ተገሪሙ እናሰዓባ ክኸይድ እንከሎ ናይቶም ክልተ መፍርሕቲ ሰባት መፈንጠር ኮይና ትጸንሕ። ናብ መኪንኦም ኣእትዮም ድማ ሒዞምዎ ይኸዱ። እዚ ኣብ ዝርእዩሉ ሰዓት እታ መኪና ተላዒላ ስለ ዝነበረት ጎዮም ከርክብዋ ኣይክእሉን። ኦሲኪ ግን ናይቲ ድርጅት ባጅ ካብ ክሳዳ ኣውጺኣ ናብታ መኪና ትድርብዮ። ናይ GPS መከታተሊ ስለ ዘለዋ እታ መኪና ናበይ ከም ዝኸደት ንምፍላጥ ክሕግዞም እዩ። ሕዚ እውን ብናይቲ ሮባት ዓይኒ ዝከታተል ሰብ ከም ዘሎ ንርኢ። ንምሸቱ ኪንግ ምስ ኦሲኪ ናይቲ GPS መከታተሊ ስዒቦም ኣብ መፍርሒ ሰፈር ይኣትዩ። ኣብ ተመሳሳሊ ሰዓት ኢሚ ናብ ኪንግ ትድውል። ናይ ቆልዓ ጸባዩ ብጣዕሚ ከም ዝጸለአቶን ንሱ ካብ ዝኸይድ ቀሊልዋ ከም ዘሎን ትነግሮ። እቲ ትነብረሉ ላ ገዛ ናይ ወለዱ ስለ ዝኾነ ንሱ ክምለስ ይኽእል እዩ። ንሳ ከም ትኸድ ነጊራቶ እቲ ስልኪ ተዓጽዮ። ኪንግ ክልምና ዋላ ይድለ ደኣ እምበር እቲ ሰዓት ይጥዕም ስለ ዘይነበረ እሱ እውን ናብ ስርሑ ይምለስ። ኢሚ ግን እቲ ስልኪ ምስ ዓጸየቶ ትበኪ ስለ ዝነበረት ብውሳነኣ ከም ዘይተሓጎሰት ግልጺ እዩ። ሃንደበት ናይቲ ዝደልይዎ ገዛ ማዕጾ ምስ ተኸፈተ እናጎዩ ናብ ውሽጢ ይኣትዩ። ኣብቲ ውሽጢ እቶም ክልተ ጠለፍቲ ቢራ ክሰትዩ ናብ ላዕሊ እናወጹ ይርእይዎም። እቲ ዕድል ተጠቒሞም እናጎዩ ከይዶም ንታንግ ካብቲ ሓጸሩ የውጽእዎ። ኣብ ውሽጢ ሰከንዳት ግን ዶክተር ኬቶ ዝበሃል ናይቶም ጠለፍቲ ሓላፊ ይመጾም። ክወጹ ከም ዘይክእሉ ነጊሩ ንታንግ ከፊቱ ክፍትሾ ይጅምር። ንዝተወሰነ ሰከንዳት ኣስተውዒሉ እናረኣዮም ዝጸንሐ ፕሮፈሰር ባባ ከይሰርሖ ኣይተርፍን ኢሉ ካብ ኮፍ ዝበለሉ ይትስእ። ኣብ ተመሳሳሊ ሰዓት እቶም ክልተ ጠለፍቲ መጺኦም ንታንግ ሒዞም ንኪንግ እና ኦሳካ ብሽጉጥ የፈራርሕዎም። ኪንግ እዚ ሮባት እዚ ክንድኡ ከም ዘይግደሰሉን ክጉሕፎ ይደሊ ከም ዝነበረን ነቶም ክልተ ሰባት ይነግሮም። ታንግ እዚ ሰሚዑ ብጣዕሚ ይናደድ። ከም ተፍቲ ኣየር ገይርዎ ነበረ ድማ ካብ ርእሱ ብዙሕ ትኪ የውጽእ። እቶም ክልተ ጠለፍቲ በዚ ተግባር ደንጊጾም ንታንግ ይሰድዎ። ለካ ኪንግ ንታንግ ዝጸርፎ ነበረ ኮነ ኢሉ እዩ። ክልቲኦም ድማ ነቶም ጠለፍቲ ምብኣስ ይጅምሩ። ኦሲኪ ነቲ ሓደ ጠላፊ ብናይ ባዕሉ ቴዘር ወቒዓ ውንኡ ከም ዝስሕት ትገብሮ። እታ ቴዘር ኣብቶም ዝተረፉ ክልተ ጠቂማ ንኪንግ ንታንግ ሒዝዎ ፈጢኑ ንኽሃድም ትነግሮ። ኪንግ ንታንግ ሒዝዎ ካብቲ ከባቢ ምስ ወጸ ናይ ታንግ ፈሳሲ ብፍጥነት ከም ዝውዳእ የስተውዕል። ናብ ሞባይሉ ድማ ኣብ ዘይፈልጦ ስልኪ ይድወሎ። ከልዕሎ እንከሎ እቲ ደዋሊ ፕሮፈሰር ባባ ኮይኑ ይጸንሕ። ባባ ቅድሚ ዓመታት ሰሪሕዎ ከም ዝጠፍኦን ሕጂ ስለ ዝረኣዮ ብጣዕሚ ሕጉስ ከም ዝኾነን ድማ ይነግሮ። ንኪንግ ስለ ዝተንከባኸብካዮ ብጣዕሚ እየ ዘመስግን። ናብ ዝነብረሉ ዘለኹ ደሴት ምጻእ እሞ ንታንግ ብደንቢ ገይረ ከዕርዮ ኢሉ ይነግሮ። ኪንግ ስለ ዘይተገደሰ ግን ባባ እቲ ሮባት ወሳኒ ምዃኑን ዓለም ናይ ምቕያር ዓቕሚ ከም ዘለዎን የረድኦ። እዚ ምስ ሰምዐ ኪንግ ነቲ ሮባት ሒዝዎ ናብቲ ደሴት ይኸይድ። ኣብቲ ደሴት ምስ በጽሑ ኪንግ ምስቲ ሮባት ንኸዕርፉ ኣብ ሓደ ቦታ ኮፍ ኢሎም እናጸረጎ ይጸንሕ። ናይ ኪንግ ሕሉፍ ከረድኦ እንከሎ ድማ ሓደ ግዜ ዶክተር ከም ዝነበረን ኣቦኡ ሓሚሙ ናብ ናይ ሓደጋ ክፍሊ ከም ዝኣተየን ይነግሮ። ብጀካ ኪንግ ካሊእ ዶክተር ኣይነበረን። እተን ነርስታት እንታይ ክገብራ ከም ዘለወን ንኪንግ ክሓትኦ እንከለዋ ግን በቲ ሓደጋ ደንጊጹ ምንም መልሲ ክህበን ኣይከኣለን። ድሕሪ ሓደ ሰዓት ካሊእ ዶክተር መጺኡ ነቦኡ ንኪንግ ክሪኦ እንከሎ ሞይቱ ይጸንሕ። ካብቲ መዓልቲ እሱ ንደሓር ኪንግ ብሰንኪ ፍዘቱ ኣቦኡ ዝቐተለ ኮይኑ ስለ ዝስምዖ ሰባት ንምሕካም ከቋርጽ ወሲኑ። ግን እዚ ውሳነ እዚ ንዓይን ንሰበይተይን ዘይምጉዳእ ካሊእ ኣይጠቐመንን። ንዓመታት ድማ እቲ ሓሳብ ጌም እናተጫወትኩ ክርስዖ እየ ዝፍትን ነይረ ኢሉ ንታንግ ይነግሮ። ታንግ እውን ንኸዘናግዖ ንእሽተይ ምስዕሳዕ ይጅምር። ኪንግ ተደኒቑ ክዳውንቱን ጫምኡን ገይሩ ናብ ናይ ፕሮፈሰር ባባ ገዛ ምኻድ ይቕጽሉ። ፕሮፈሰር ባባ ብኣኽብሮት ተቐቢሉ ንገዛ ስለ ዘምጻእካዮ ብጣዕሚ የመስግን ይብሎ። ኣብ ላብራቶሪ ዝኾነ ሓደጋ ምስ ገጠመና ታንግ ንዓመታት እዩ ጠፊኡኒ። ደጊመ ዝረኽቦ እውን ኣይመስለንን ነይሩ ይብሎ። ታንግ እታ ትፈሶ ነበረት ፈሳሲ ብሓዳሽ ይቕይረሉ። ታንግ ግን ፕሮፈሰር ባባ ብምርኣዩ ሕጉስ ኣይመስልን። ኩሉ ግዜ ድማ ኣብ እግሪ ታንግ እናኸደ ይሕባእ። ኪንግ ነቲ ሮባት ኣብ ምውሳድ ዘኽእሎ ኩነታት ከም ዘየሎ ስለ ዝፈልጥ ኣብኡ ሓዲግዎ ንገዝኡ ክኸይድ ይውስን። ታንግ ግን ኣብ እግሩ ተጠምጢሙ ንገዛ ምስኡ ንኽወስዶ ይልምኖ። ኪንግ ግን ኣቦኻ ንሱ እዩ ኢልዎ ሓዲግዎ ይኸይድ። ካብቲ ገዛ ንዝተወሰነ ርሕቀት ምስ ተጓዓዘ፣ ኣብ መንገዱ ሓላፊ እቶም ክልተ ጠለፍቲ ዝኾነ ዶክተር ኬቶ ይረኽቦ። ፕሮፌሰር ባባ ንታንግ ሒዝዎ ከም ዘሎ ምስ ፈለጠ ድማ ብጣዕሚ ይናደድ። ኪንግ ንምንታይ ከም ዝተናደደ ምስ ሓተቶ፣ ምስ ባባ ዘለዎ ርክብ ኬቶ ከረድኦ ይጅምር። ቅድሚ 5 ዓመታት ምስ ፕሮፌሰር ባባ ኣብ ሓደ ናይ ምስጢር ላብራቶሪ ተዋጋእቲ ሮባታት ንምምዕባል ብዙሕ ንሰርሕ ነይርና። ኣብ ናይ ተኹሲ ልምምድ ሰዓት ግን ሓደ ካብቶም ሮባታት ልክዕ ከም ሰብ ፈሪሑን ደሪቑን ንሪኦ። እንታይ ከም ዝኾነ ንኽሓቶ ሓደ ዘብዐኛ ምስ ሞከረ ግን ብድንጋጸ ኣብቲ ከባቢ ዝነበሩ ሰባትን ሮባትን ይቐትሎም። ኣብቲ ሰዓት ንሱ ሮባታት ስምዒት የማዕብሉ ከም ዘለዉ ይርድኦም። ባባ ግን እዚ ምዕባለ ንበይኑ ክገብሮ ስለ ዝደለየ እቲ ላብራቶሪ ኣጥፊኡ እታ ቺፕ ሒዝዋ ናብ ካሊእ ዓዲ ይጠፍእ። እታ ዝሰረቓ ቺፕ ግን ኣብ ታንግ ኣእትይዋ ስለ ዝነበረ ደጊሙ ንኽረኽባ ነቲ ሮባት ክእልሾ ነይርዎ። ሕዚ ንታንግ ስለ ዝሃብካዮ እታ ቺፕ ኣብ ኢዱ ኣትያና ኢሉ ንኪንግ የረድኦ። እዚ ምስ ሰምዐ ናይ ኬቶ መኪና ሒዙ ነቲ ሮባት ንኸድሕን ብፍጥነት ናብ ናይ ባባ ገዛ ይምለስ። ፕሮፌሰር ባባ ንታንግ ፈቲሑ እታ ቺፕ ከውጽኣ እናሞከረ እንከሎ፣ ታንግ ፈሪሑ ካብቲ ገዛ እናሃደመ ንፕሮፌሰር ባባ ኣቸጊርዎ ይጸንሕ። ኪን ናብ ውሽጢ እቲ ላብራቶሪ ክኣቱ እንከሎ፣ ባባ ንታንግ እናኣለሾ ይጸንሖ። ንታንግ ቀዲሙ ምስ ረኸቦ ካብቲ ገዛ ክወጽእ እናሞከረ እንከሎ፣ ብኮምፒተር ሲስተም ተጠቒሙ ፕሮፌሰር ባባ ኩሉ መውጽኢታት እቲ ላብራቶሪ ይዓጽዮ። ኣብ ተመሳሳሊ ሰዓት ኬቶ ናብቲ ላብራቶሪ ይመጽእ፣ ግን ኩሉ ማዕጾታት ተዓጽዩ ስለ ዘሎ ምንም ክኣቱ ኣይኽእልን። እዚ ኩሉ ግዜ ድማ ፕሮፌሰር ባባ ብናይ ታንግ ኣዒንቲ ይከታተለካ ነይረ እየ። ኩሉ ህይወትካን ተግባርካን ይፈልጦ እየ። ክንደየናይ ዝኣክል ሰነፍ ሰብ ምዃንካ እውን እናተዛረብካ ሰሚዐካ እየ ኢሉ ንኪንግ ይነግሮ። ፕሮፌሰር ባባ ነታ ቺፕ ተጠቒሙ ኣብቲ ዓለም ዝሓየለ ሰብ ከም ዝኸውን እናተዛረበ ንኪንግ ንምንታይ ንሮባት ክንድዚ ትግደስ? ታራ ዘይረብሕ ማሽን እዩ ኢሉ ይዛረቦ። እቲ ሮባት ዓርኩ ምዃኑን ብጣዕሚ ከም ዝፈትዮን ይዛረቦ። ፕሮፌሰር ባባ እቲ መልሲ ስለ ዘይፈትዮ ንኪንግ ብሮባት ኢድ ገይሩ የጥቅዖ። ኪንና ታንግ ብሓደ ተቓሊሶም እታ ፕሮፌሰር ባባ ዘጥቅዐላ ዝነበረ ሮባት ተጠቒሞም ንባዕሉ ይወቕዕዎ። መከርኦም ተወዲኡ ካብቲ ገዛ ክወጹ እናተዳለዩ እንከለዉ ግን ረዚን ሓጭን ካብ ላዕሊ ጸዲፉ ንታንግ ይጸቕጦ። ግን እታ ተድሕኖ ብርጭቆ ትፈስስ ከም ዘላ የስተውዕል። ግን እታ ብርጭቆ ቀይሩሉ ዋላ ታንግ ምንም ኣይንቀሳቐስን ኣሎ። እዚ ችግር በይኑ ከም ዘይፈትሖ ስለ ዝተረድኦ ንኬቶ ብቪድዮ ኮል ይረኽቦ። ኬቶ ድማ እንታይ ክገብር ከም ዘለዎ ንኪንግ ብደንቢ ይምርሖ። ናይቲ ሮባት ቦርድና ባትሪ ተራኺቡ ኣሎ ዶ ኢሉ ይሓቶ። ኪንግ ግን ተሰይሩ ከም ዘሎ ስለ ዝረኣየ ንኸዐርዮ ንብረት ምእላሽ ይጅምር። እዚ ገይሩ ምስ ወድአ ብድሕሪት ዝግጠማ ክልተ ብሎናት ኣለዋ። መንኤን ምዃነን ግን ፕሮፌሰር ባባ ጥራሕ እዩ ዝፈልጥ። እታ ዘይኮነት ብሎን እንድሕር ደኣ ሸኲዕካ ታንግ ሽዑ ንሽዑ ክቃጸል እዩ። ተጠንቂቕካ ድማ ክትገብር እኔካ ይብሎ። ኪንግ እዚ ምስ ሰምዐ ብጣዕሚ ይጭነቕ። ኣቦኡ ኣብቲ ሆስፒታል ደቂስሉ ዝነበረ ሰዓት ድማ ይረኣዮ። ኣብ ናይ ኣቦኡ ኦፕሬሽን ዘጥፍኦ ጥፍኣት ኣብዚ እውን ንኸይደግም ብፍጥነት ሓንቲ ሶኬት ኣልዒሉ ይሽኩዓ። እታ ዝመረጻ እውን ንታንግ ተልዕሎ ኮይና ትጸንሕ። እቲ ሮባት ክነቅሕ እንከሎ ግን ንኪንግ መን ምዃኑ ኣይዝክሮን። ኩሉ ትውስትኡ ጠፊእዎ እዩ እኒኤ። ሽሙ ታንግ ምዃኑን ብዙሕ ተጓዒዞም ኣብዚ ከም ዝበጽሑን ኪንግ የረድኦ። ብዝገርም ኩነታት እቲ ሮባት እውን ኩሉ ነገር ሃንደበት ምዝካር ይጅምር። ንኪንግ ብሽሙ ጸዊዑ ድማ ብጣዕሚ ከም ዝፈትዮ ይነግሮ። ኪንግ እዚ ምስ ረኣየ ብጣዕሚ ተሓጒሱ ምብካይ ይጅምር። ድሕሪ ዝተወሰነ ሰዓታት ብዙሕ ፖላዊስ ናብቲ ላቦራቶሪ መጺኦም ፕሮፈሰር ባባ ይኣስርዎ። ኪን ንታንግ ሒዝዎ ንገዝኡ ክምለስ እንከሎ ኤሚ ክትከይድ ከም ትዳለላ ይሪኣ። እታ ቅድሚ ሕጂ ሰይራታ ዝነበረት ናይ ኣቦኡ ውህብቶ ዝኾነት ሰዓት እውን ከም ዘዐረየታ ይሪኣ። ብጣዕሚ ተሓጒሱ ጠጠው ከብላ ይደሊ፣ ግን ብውሳንኡ ብጣዕሚ ስለ ዝፈርሐ ሱቕ ክብል ይመርጽ። ታንግ ድማ ኪንግ ብዛዕባ ኤሚ ብዙሕ ዝተዛረቦ ጽቡቕ ነገር ቀሪጽዎ ስለ ዝነበረ ንኤሚ ከስምዓ ይጅምር። ሕሉፉ ረሲዑ ደጊሙ ዶክተር ከም ዝኾነን ንፎትያ ሰበይቱ ንምሕጓስ ዝተኻእሎ ከም ዝጽዕርን ይዛረብ። ኤሚ እዚ ምስ ሰምዐት ንሰብኣያ ሓዚናሉ ይቕረ ትብሎ። ኪንግ እውን ድፍረቱ ኣኪቡ ንኹሉ ተግባሩ ይቅርታ ሓቲቱ ደጊሙ ዶክተር ከም ዝኾን ንኤሚ ይነግራ። ንታንግ ብጨርቂ ምስ ሸፈንዎ እንታይ ከም ዝገብሩ ዝሄር ይፈልጥ። እቲ ፊልሚ ይውዳእ። ተመሳሰልቲ ቪድዮታት መዓልታዊ ንክመጽኹም ቻናልና ሳብስክራይብ ግበርዎ። እዚ ቪድዮ ላይክ ኢልኩም ሕለፉ። ደጊምና ክሳብ ንራኸብ ሰናይ ጻንሒት።